ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሰሉስ 13 ጥቅምቲ ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። መሰናድኦና ክሳብ ዝዛዘም ምክትታልኩም ክቕጽል ብኽብሪ ዝዕድም ሊድያ ተኽለማርያም እየ። ፈለማ ኣርእስተ ዜና። ፕረዚደንት ኢሳያስ ኣፈወርቂ ኣብ ሓጽቢ ሕዳሰ ዑደት ኣካይዱ። ህዝቢ ንኡስ ዞባ ሃበሮ ውሕስነት ምግቢ ንምውሓስ ዘየቋርጽ ወፈራታት ከካይድ ኣመሓዳሪ ዞባ ዓንሰባ ኣዘኻኺሩ። ኣብ መንደፈራ ምምሕዳር ከባቢ ዓዲ ሓረ ብዝናብ ዝተበላሸወ ናይ ሓመድ ጽርግያ ብወፈራ ይጽገን ኣሎ። መንግስቲ ኢጣልያ ተፈኺሱ ዝርከብ እገዳታት ብኸፊል ዳግማይ ናይ ምጽናዕ ስጉምቲ ወሲዱ። ኣርሜንያን ኣዘርባጃንን ምቁራጽ ተኹሲ ክገብራ ንዝተበጽሐ ስምምዕ ከኽብራ ሩስያ ጸዊዓ። ቻይናን ህንድን ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። ፕረዚደንት ኢሳያስ ብቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ተሰንዩ ሎሚ ኣብ ሓጽቢ ሕዳሰ ዑደት ኣካይዱ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ሻም ተወልደ ከቕርቦ እዩ። ኣብ ኢትዮጵያ ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ፣ ሎሚ 13 ጥቅምቲ ኣብ ሰዓታት ቀትሪ፣ ብቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ተሰንዩ፣ ኣብ ክልል ቤንሻንጉል ጉሙዝ ኣብ ዝርከብ ሓጽቢ ሕዳሰ፣ ማለት ዘ ግራንድ ሪናይሰንስ ዳም ዑደት ኣካይዱ። ብቀዳማይ ሚኒስተር ኣብይ ኣሕመድን ሞያውያንን ድማ ብዛዕባ ዕላማ እቲ ሓጽቢ በጺሕዎ ዘሎ ደረጃን ዝተርፎ መስርሕን መብርሂ ተዋሂብዎም። ካብ ከተማ ኣዲስ ኣበባ ልዕሊ 800 ኪሎ ሜተር ርሒቑ ዝርከብ ሓጽቢ ሕዳሰ፣ 9 ዓመት ዘቑጸረ ክኸውን ከሎ፣ ኣብዚ እዋን እዚ ድማ 76 ሚእታዊቱ ተዛዚሙ ኣሎ። ኣቐዲሙ ፕረዚደንት ኢሳያስ ኣፈወርቂ ኣብ ሰዓታት ንግሆ ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ፕሮጀክት ኤሌክትሪክ ኮይሻ ዑደት ኣካይዱ። ፕረዚደንት ኢሳያስ ኣፈወርቂ ትማሊ 12 ጥቅምቲ ኣብ ሰዓታት ድሕሪ ቀትሪ ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ክልል ደቡብ ወረዳ ኮንታ ዝርከብ ሃገራዊ ፓርክ ጨበራ ጩርጩራ በጺሑ እዩ። እዚ ፓርክ እዚ ብሃብቲ እንስሳን ገረብን ዝፍለጥ ኮይኑ፣ ካብ ፕሮጀክት ኤሌክትሪክ ግልግል ግቤ 4 ልዕሊ 50 ኪሎ ሜተር ርሒቑ ዝርከብ እዩ። ነበርቲ ናይተን ኣብቲ መስመር ዝርከባ ዓድታት ድማ ምዕሩግ ኣቀባብላ ገይሮምሎምን ህያባት ኣበርኪቶምሎምን። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ፣ ካብ ትማሊ 12 ጥቅምቲ ኣብ ኢትዮጵያ ናይ ሰለስተ መዓልታት ዑደት የካይድ ምህላው ይፍለጥ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ህዝቢ ውሕስነት መግቢ ንምርግጋጽ ኮማዊ ተሳትፎኡ ከዕዝዝ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ምስ ወከልቲ ህዝቢ ንዞባ ሃበሮ ኣብ ዘካየዶ ርክብ ኣዘኻኺሩ። ወኪል ኤሪና ሃብተገርግሽ ተስፋማርያም ንዝለኣኾ ጸብጻብ ዳንኤል ገብሩ ከቕርቦ እዩ። ህዝቢ ንኡስ ዞባ ሃበሮ ንዘይምዕሩይ ዝርግሐን ትሑት ዝዓቐኑ መጠን ዝናብ ክራማትን ብምግንዛብ፣ ውሕስነት መግቢ ንምውሓስ ዘየቋርጽ ጻዕሪ ከካይድ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣዘኻኺሩ። ኣምባሳደር ዓብደላ ነዚ ዘዘኻኸረ፣ ኣብ ንኡስ ዞባ ሃበሮ ብህዝብን ህዝባዊ ሰራዊትን ዝስርሑ ዘለዉ ጽርግያታት፣ መእለዪ ውሕጅ ፊዛን ምዕቃብ ማይን ሓመድን ድሕሪ ምዕዛብ፣ ምስ ወከልቲ ህዝቢ፣ ኣስራሕትን ኣመሓደርትን ኣብ ዝተራኸበሉ ኮይኑ፣ መእለዪ ውሕጅ ፊዛ ብዘጋጥሞ ብርቱዕ ውሕጅ ቀጻሊ ይፈርስ ስለ ዘሎ፣ ንቐጻሊ ድልዱል፣ ዘተኣማምን፣ ጽኑዕን ኮይኑ ንኽስራሕ ብመሃንድሳት ጽጹይ መጽናዕቲ ክግበረሉ፣ ህዝቢ ድማ ኮማዊ ተሳትፎ ኣብቲ ፕሮጀክት ከሐይል ኣተሓሳሲቡ። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ሕርሻዊ ትሕተ ቅርጺ መንእሰይ ገብረመስቀል ተወልደ ብግዲኡ፣ እቲ ገለ ክፋሉ ተሰይሩ ካብ ኣገልግሎት ወጻኢ ኮይኑ ዝጸንሐ መእለዪ ውሕጅ ፊዛ፣ መንግስቲ ኣብ ቀዳምነት ሰሪዑ ይሰርሓሉ ከም ዘሎ ብምሕባር፣ መደብ መጠን ንኡስ ውሁድ ስድራቤታዊ ሕርሻ ኣማዕቢልካ፣ ኣመጋግባን መነባብሮን ሓረስቶት ንምምሕያሽን ንምምዕባልን ዝዓለመ ምዃኑ ገሊጹ። ካብ 1 ሓምለ ጀሚሩ ብህዝብን ሰራዊትን ብዝሰላሰል ዘሎ ዕማም፣ ካብ ሰረዋ ከባቢ ንኡስ ዞባ ሓመልማሎ ክሳብ ሃበሮ ጸሊም ናይ ሓመድ ጽርግያ ናይ ምስፋሕን ምጽጋንን ስርሓት ክካየድ እንከሎ፣ ብውሕጅ ክራማት ፈሪሱ ንዝጸንሐ መእለዪ ውሕጅ ፊዛ ናይ ምዕራይን ብድበት ተዓጽዩ ዝጸንሐ መስመራት ናይ ማይን ምኽፋትን ኣስታት 25 ሄክታር ናይ ምልማዕ ተኽእሎ ተፈጢሩ ከም ዘሎ ዝሓበረ ኣመሓዳሪ ንኡስ ዞባ ሃበሮ ኣቶ ፍትዉ ገብረመስቀል ድማ፣ ምስ ገዚፍ ውሕጅ ሩባ ዓንሰባ መንግስቲ ኣቓልቦ ብምሃብ ናይ ማሽነርን ካልእን ሓገዛት ክግበረሎም ተላብዩ። ኣብ ሰለስተ ኣዋርሕ ልዕሊ 119,000 ሜትር ኪዩብ ዛላታት፣ ኣብ መጋሃጫታት ማይ ኩዕታትን ድማ ልዕሊ 600,000 ሜትር ቅናታዊ ዛላታት፣ ኣብ ፕሮጀክት ፊዛ 7,500 ሜትር ዛላታት፣ ከምኡውን ኣብ 97 ሄክታር ግራውቲ ዛላታት ከም እተሰርሐን ዝተጸገነን ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የመልክት። ኣብ ከተማ መንደፈራ ምምሕዳር ከባቢ ዓዲ ሓረ ብዝናብ ተባሕጊጉ ንተሽከርከርትን ኣጋርን ኣሸጋሪ ኮይኑ ዝጸንሐ ናይ ሓመድ ጽርግያ ነበርቲ እቲ ምምሕዳር ከባቢ ምስ ሰብ ጸጋ ብምውሃድ ጸጊኖሞ። ተሳተፍቲ ናይቲ ዕማም ንኤሪና ኣብ ዝሃብዎ ሓበሬታ፣ ብምብልሻው ናይቲ ጽርግያ ተሽከርከርቲ ክኣትውኦ ዘይክእላ ቦታታት ከም ዝነበረ ጠቒሶም፣ ነቲ ጸገም ንምፍታሕ ተበግሶ ከም ዝወሰዱን ጽቡቕ ይሰላሰል ከም ዘሎን ሓቢሮም። ምምሕዳር ከባቢ ዓዲ ሓረ ብዘለዋ ኣቀማምጣ ካብተን ቀጻሊ ብክራማት ዝሽገራ ምዃነን፣ ብፍላይ ሎሚ ዓመት ብዝነበረ ክራማት መብዛሕትኡ መራኸቢ ናይ ሓመድ ጽርግያ ከም ዝተበላሸወን ዝሓበረት ኣመሓዳሪት እቲ ምምሕዳር ከባቢ ወይዘሮ ሓዳስ ተስፉ፣ ዓመት መጸ ጽገና ዝግበረሉ እኳ እንተኾነ፣ ንነባሪ ፍታሕ ዓበይቲ ሩባታት ብጋቢዮናት ንምክልኻሉ መንግስቲ ደገፍ ክገብረሎም ተላብያ። ሓላፊ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋሚካኤል ብወገኑ፣ ምምሕዳር ከባቢ ዓዲ ሓረ ንዝወሰድዎ ተበግሶ ብምንኣድ፣ መስመር ዓዲ ጋውል፣ እንዳ ኣማኑኤል፣ ነዊሕ ዝባን፣ ኩዶ ፈላስን ሱሪ ምሕራም ጌዶን ንዘሎ ናይ ሓመድ ጽርግያ ኣብዚ እዋን እዚ ካብ ስራሕ ወጻኢ እንዳኾነ ይኸይድ ስለ ዘሎ፣ ነበርቲ እቲ ከባቢ ክሳብ ብመንግስቲ ኣድላይ ፍታሕ ዝግበረሉ ዓቕሞም ዘፍቅዶ ናይ ጽገና ንጥፈታት ከካይዱ ጸዊዑ። ነበርቲ ምምሕዳር ከባቢ ፍሸይ ምራራ ዝሃንጽዋ ዲጋ ብዝናብ ክራማት እኹል ማይ ብምውህላላ ንነብሶምን ጥሪቶምን ዝነበሮም ጸገም ዝስተ ማይ ፍታሕ ከም ዝረኸቡ ገሊጾም። ኣብ ዝሓለፈ ዓመታት ብዝነበረ ዋሕዲ ዝናብ ማይ ንምርካብ ነዊሕ ክጓዓዙ ምጽንሖም ዝሓበሩ እቶም ነበርቲ፣ ሎሚ ዓመት ግን እታ ዝሃነጽዋ ዲጋ እኹል ማይ ብምውህላላ ኪኖ ንዝስተ ማይ፣ ኣሕምልትን ፍረታትን ኣልሚዖም መነባብሮኦም ንምምሕያሽን ዕዳጋታት ንምርግጋእን ሓያል ጻዕሪ የካይዱ ምህላዎም ሓቢሮም። ኣብ ማይ ክዖታት ናይታ ዲጋ ከትርታትን ዛላታትን ይሰርሑ ከም ዘለዉ ዝሓበሩ ነበርቲ ምራራ፣ ብዘካየድዎ ጻዕሪ መሬት ከም ዝረግአን ኣብ ሰፊሕ ናይ ሕርሻ ቦታታት ጌሶን ቡንን ከልምዑ ከም ዝጀመሩን ኣረዲኦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ነታ ብህዝቢ ፍሸይ ምራራ ዝተሃንጸት ዲጋን ዝተሰርሐ ከትርታትን ከምኡውን ሕሩም ሕዛእትን ጀራዲንን ብምብጻሕ ምስ ዓበይቲ ዓድን ኣመሓደርቲ ከባብን ኣብ ዘካየደቶ ርክብ፣ ህዝቢ ኣብ ምዕቃብ ማይን ሓመድን ዘይነዓቕ ኣበርክቶ ይገብር ከም ዘሎ ጠቒሳ፣ መንግስቲ ኣብቲ ከባቢ ዓበይቲ መደባት ሓንጺጹ ይሰርሕ ከም ዘሎ ሓቢራ። ኣብ ዞባ ሰሜናዊ ቀይሕ ባሕሪ ሽዱሽተ ኣብዚ ዓመት እዚ ዝተሃንጻ ዝርከበን 25 ዓበይትን ንኣሽቱን ዲጋታትን ራህያታትን ከም ዘለዋ ዘነጽር ቤት ጽሕፈት ጨንፈር ሚኒስትሪ ሕርሻ እቲ ዞባ፣ ኣብ ምቅላል ሽግር ዝስተ ማይ ህዝብን ጥሪትን፣ ምህብታም ጽፍሓውን ትሕተ ባይታኣውን ማይ፣ ከምኡ እውን ምምዕባል መስኖኣዊ ልምዓት ልዑል እጃም ይጻወታ ምህላወን የረድእ። ኣብ ዞባ ማእከል ንኡስ ዞባታት ፓራዲዞ፣ ጋላ ነፍሒ፣ ኣብ ዞባ ደቡብ ንኡስ ዞባ ዓዲ ዃላን ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ፣ ደንጎሎ ላዕላይን ንጽጉማት ገንዘባውን ዓይነታውን ሓገዝ ተገይሩ። እቲ ሓገዝ ኣብ ዓዲ ኣቤቶ ንኡስ ዞባ ፓራዲዞ ገበርቲ ሰናይ ዘወፈይዎ ልዕሊ 109,000 ናቕፋን ካልእ ዓይነታዊ ሃለኽትን ን372 ጽጉማት ክዕደል እንከሎ፣ ኣብ ንኡስ ዞባ ጋላ ነፍሒ ድማ ን360 ደገፍ ዘድልዮም ጽጉማት 24,000 ናቕፋ ተዋሂቡ። ኣብ ንኡስ ዞባ ዓዲ ዃላ ኸኣ ሰብ ጸጋ ተወለድቲ ዓዲ ጮማይ ምምሕዳር ከባቢ ዑና ጋዕቤን ዝለገስዎ 87,500 ናቕፋ ን219 ስድራ ቤታት ተኸፋፊሉ። ኣብ ደንጎሎ ላዕላይ ንኡስ ዞባ ጊንዳዕ ድማ ን21 ጽጉማት ንነፍሲ ወከፎም 1,000 ናቕፋ ደገፍ ተገይሩ። ሓገዝ ዝተገብረሎም ስድራ ቤታት ብህዝብን መንግስትን ዝግበረሎም ዘሎ ሓገዝ ኣመስጊኖም። ክቡራት ተዓዘብትና፣ ዜናታት ውሽጢ ሃገር ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። መንግስቲ ኢጣልያ ብኣሰካፊ ደረጃ ወሲኹ ንዘሎ ለብዒ ኮሮና ቫይረስ ንምግታእ ተፋኺሱ ዝርከብ ናይ ምንቅስቓስ እገዳታትን ፖሊሲታት ማሕበራዊ ምርሕሓቕን ብኸፊል ዳግማይ ናይ ምጽናዕ ስጉምቲ ወሲዱ። እቲ ንዝመጽእ 30 መዓልታት ጸኒዑ ዝጸንሕ እገዳታት ኣብ ኣብያተ ምግቢ፣ ማእከላት ለይታዊ ትልሂት ይኹን ኣብ ክፉት ቦታታት ዝኾነ ዓይነት ጽምብላት ናይ ምዝንጋዕ መደባትን ዝኽልክልን ኣብ ውሽጢ ሓደ ገዛ ልዕሊ ሽዱሽተ ሰባት ምዕዳም ዘየፍቅድን እዩ። ብዘይካዚ ኣብ መርዓ ይኹን ካልእ ጽምብላት ልዕሊ 30 ሰባት ክሳተፍዎ ክልኩል ምዃኑ መንግስቲ ኢጣልያ ኣፍሊጡ ኣሎ። ብኻልእ ወገን መንግስቲ ኢጣልያ ዜጋታት ናይ ኣፍን ኣፍንጫን መሸፈኒ ኣብ ዝኾነ እዋን ዋላ እውን ኣብ ኣባይቶም ንውልቆም ኣብ ዝጸንሕሉ እንተኾነ ግድን ክወድዩ ኣዚዙ ኣሎ። ኣብ ኢጣልያ መጠን ሓድሽ መልከፍቲ ካብቲ ብ9 ጥቅምቲ ዝተመዝገበ 5,000ን ብ10 ጥቅምቲ ዝተመዝገበ ኣስታት 6,000ን ዘገምታዊ ምጉዳል እኳ እንተረኣየ ገና ኣሰካፊ ምዃኑ እዮም ሰብ መዚ ጥዕና እታ ሃገር ዝገልጹ። መጠን ሞት እውን ብዘገምታ ይዛይድ ምህላው እዩ ዝሕበር። ኣብ ኢጣልያ ጠቕላላ ብኮሮና ከም ዝተለኽፉ ዝተረጋገጹ ልዕሊ 359,500፣ ናይ ዝሞቱ ድማ ልዕሊ 36,000 ምብጽሑ ወግዓውያን ጸብጻባት የነጽሩ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ምልካፎም ዝተረጋገጹ ልዕሊ 38,085,000፣ ናይ ዝሞቱ ድማ 1,086,000 በጺሑ ይርከብ። ኣርሜንያን ኣዘርባጃንን ምቁራጽ ተኹሲ ክገብራ ንዝተበጽሐ ስምምዕ ከኽብራ ሩስያ ብ12 ጥቅምቲ ጸዊዓ። ሩስያ ነዚ ጻውዒት እዚ ዘቕረበት ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ምቁራጽ ተኹሲ ሰዓታት ኣብ ዘይመልእ ግዜ ድሕሪ ምጥሓስ እዩ። እቲ ብመንጎኝነት ሩስያ ኣብ ከተማ ሞስኮ ዝተበጽሐ ስምምዕ ኣርሜንያን ኣዘርባጃንን ናብ ዲፕሎማስያዊ ዘተ ክምለሳ፣ ከምኡ እውን እሱራትን ሬሳታት ወተሃደራት ክለዋወጣን ዝኽእል ምንባሩ ይዝከር። ድሕሪ እቲ ስምምዕ ሰራዊት ክልቲኤን ሃገራት ብዘካይድዎ ዘለዉ ምልውዋጥ ከቢድ ብረት ዓሰርተታት ከም እተቐትሉ እዩ ዝግለጽ ዘሎ። እቲ ብጉዳይ ኣከራኻሪ ዞባ ናጎርኖ ካራባኽ ተፈጢሩ ዘሎ ወተሃደራዊ ወጥሪ ንኣርማንያን ኣዘርባጃንን ጥራይ ዘይኮነ ንጸጥታ እቲ ከባቢ ብኣሉታ ከም ዝጸሉ እትሕብር ሩስያ ቅልጡፍ ሰላማዊ መዓልቦ ክረክብ ከም ዝግብኦ እያ ገሊጻ ዘላ። እዚ ሓድሽ ግጭት ድሕሪ እቲ ኣብ 1990ታት ዝተወልዐን ህይወት ልዕሊ 30,000 ሰባት ዝቐዘፈን ውግእ ክልቲኤን ሃገራት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። በዚ ሓድሽ ምልውዋጥ ከቢድ ብረትን ሚሳይላትን ካብ ክልቲኤን ሃገራት ልዕሊ 500 ሰባት ከም እተቐትሉ እዮም ጸብጻባት ዝጠቕሱ። ቻይናን ህንድን ኣብ መንጎአን ተፈጢሩ ዘሎ ዶባዊ እጀታ ዝጠንቁ ምትፍናን ብዲፕሎማስያዊ ዘተ መዕለቢ ንምርካብ ትማሊ 12 ጥቅምቲ ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። እቲ ርክብ ኣብቲ ብወገን ህንዲ እተመሓድሮ ክፋልቲ ዘከራኽረን ዶባት ዞባ ላዳካ ከም ዝተኻየደ ተገሊጹ። ኣብቲ ርክብ ዝተበጽሐ ስምምዕ ዝገልጽ ሓበሬታ ኣመልኪቱ ዝወጸ ወግዓዊ ሓበሬታ እኳ ዛጊት እንተዘየለ፣ ኣብ ምፍታሕ እቲ ጉዳይ ልዑል ኣበርክቶ ከም ዘለዎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ቻይናን ህንድን ነቲ ብጉዳይ ዶባዊ እጀታ ኣብ መንጎአን ዝተኸስተ ወተሃደራዊ ወጥሪ ንምህዳእ ተደጋጋሚ ናይ ላዕለዎት ሰብ መዚ ርክብ ከካይዳ ምጽንሐን ይግለጽ። ኣብ ዝሓለፈ ወርሒ ሰነ ኣብቲ ኣከራኻሪ ዶባት ኣብ መንጎ ሰራዊት ክልቲኤን ሃገራት ብዝተወልዐ ግጭት 20 ኣባላት ሰራዊት ህንዲ ከም እተቐትሉ ኣይርሳዕን። ቻይናን ህንድን ኣስታት 3500 ኪሎ ሜተር ዝነውሓቱ ኣከራኻሪ ዶብ ከም ዘለወን እዩ ዝጥቀስ። ብደረጃ ዓለም ኣብ ውሽጢ ዝሓለፈ 20 ዓመታት ብሰንኪ ባህርያዊ ሓደጋታት ልዕሊ 1.2 ሚልዮን ሰባት ከም ዝሞቱ ጸብጻባት ውድብ ሕቡራት ሃገራት ሓቢሮም። ብመሰረት እቶም ጸብጻባት ካብ 2000 ክሳብ 2019 ልዕሊ 7300 ዓበይቲ ተፈጥሮኣዊ ሓደጋታት ከም እተኸስቱ፣ ብሰንኩ ድማ ኣስታት 5 ቢልዮን ሰባት ብኣሉታ ከም እተጸልዉ ተፈሊጡ። ብሰንኪ እቲ ሓደጋታት ኣስታት 3 ትሪልዮን ዶላር ቁጠባዊ ክሳራታት ከም ዝወረደ እዮም እቶም ጸብጻባት ዝጠቕሱ። ኣህጉር ኤስያ ሕልፊ ካልእ በቲ ሓደጋታት ብኣሉታ ከም እተጸልወ ኣብቲ ጸብጻብ ተጠቒሱ ኣሎ። ኣብ 2004 ኣብ ህንዳዊ ውቅያኖስ ዝተኸስተን ልዕሊ ርብዒ ሚልዮን ሰባት ዝቐዘፈን ሓደጋ ሱናሚ ኣብ ውሽጢ እዚ 20 ዓመታት ካብ ዘጋጠመ ተፈጥሮኣዊ ሓደጋታት ዝዓበየ ሰብኣዊ ክሳራ ኮይኑ ተመዝጊቡ ኣሎ። ክሊማዊ ምምዝባል ሓደ ካብ ቀንዲ ጠንቅታት ናይቲ ሓደጋታት ምንባሩ ውድብ ሕቡራት ሃገራት ኣብ ጸብጻቡ ኣስፊርዎ ኣሎ። ናይ መወዳእታ ዜና። ኣሜሪካ ኣብ ኣፍጋኒስታን ኣብ ልዕሊ ዝርከብ ዕላማታት ዕጡቕ ጉጅለ ጣሊባን መጥቃዕቲ ኣየር ከም ዘካየደት ካብቲ ከባቢ ዝተፈነወ ዜና ኣረዲኡ። ብመሰረት ሓበሬታ ላዕለዎት ኣዘዝቲ ሰራዊት ኣሜሪካ፣ እቲ ትማሊ 12 ጥቅምቲ ኣብ ዞባ ሄልማንድ ዝተኻየደ ደብዳብ ንሰራዊት መንግስቲ ኣፍጋኒስታን ንምድጋፍ ዝዓለመ ምንባሩ ተፈሊጡ። ኣብቲ ከባቢ ኣብ መንጎ ሰራዊት ኣፍጋኒስታንን ዕጡቓት ጣሊባንን ሓያል ግጭት ክካየድ ከም ዝቐነየ እዮም ጸብጻባት ዝሕብሩ። በቲ ደብዳብ ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ኣሽሓት ሰባት ከም እተመዛበሉ ግና ናይ ቀረባ ተዓዘብቲ ገሊጾም። ጣሊባን ኣንጻር ዕላማታት መንግስቲ ኣፍጋኒስታን ዘካይዶ ዘሎ መጥቃዕትታት ከቋርጾ ኣሜሪካ ክትጽውዕ ጸኒሓ። እዚ ሓድሽ መጥቃዕቲ ኣየር ነቲ ኣብ መንጎ መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ዝካየድ ዘሎ ዲፕሎማስያዊ ዘተ ብኣሉታ ክጸልዎ ከም ዝኽእል ተንተንቲ ፖለቲካ እቲ ከባቢ ይእምቱ። ኣብ መንጎ ክልቲኦም ወገናት ዘሎ ፍልልይ ንምጽባብ ዘተ ሰላም ተጀሚሩ እኳ እንተሎ፣ ግጭታትን መጥቃዕትታትን ብዘይምቁራጹ ግና እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ይሕበር። ልዕሊ 19 ዓመታት ኣቑጺሩ ዘሎ ወተሃደራውን ፖለቲካውን ቅልውላው ኣፍጋኒስታን ብሰላም ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ኣየምጽእን ዘሎ። ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ክቡራት ተዓዘብትና፣ ስለ ምክትታልኩም ኣመስግን። ብወገነይ ብሩኽ ለይቲ።